ሰላም ክቡራተይ ሎማ ዓንቲ ብዛዕባ ሓይሊ ቃላት ከለ ክንባሃል መደለኹ ቃላት መቸም ክሳብ ክንደይ ሓያላት ምዃኖም ኩላትና ንፈልጥ ኢና ቃላት ህይወት ሰባት ክዕርዩ ይኽእሉ ቃላት ህይወት ሰባት ከፍርሱ ይኽእሉ ስለዚ ኢና ድማ ንቃላትና ክንጥንቀቐሎም ዘለና ኣብ መብዛሕትኡ ግዜ ኣብ ናይ ሓበሻ ማለት ናትና ሕብረተሰብ ክንርኢ ከለና ንሰባት ከይንቀይሞም ሕማቕ ነገር ከይስምዖም ኢልና ብዙሕ ብዛዕባ ክንዛረቦ ዘለና ማለት ቅድሚ ምዝራብናስ ንሓስብ ኢና ደጊምና ሎማዓንቲ ክዛረቦ ደልየ ዘለኹ ሓይሊ ቃላት ግን እቲ ምስ ነፍስና ንዛረቦ ቃላት እዩ መብዛሕትኡ ግዜ ኣብ መዓልቲ ብዙሕ ግዜ ምስ ነፍስና ንዘራረብ ኢና ንዑ ግን ቃላት መሪፅናሉ ኣይንፈልጥን ንነፍስና እንታይ ንብላ ኣለና ከዓ ኣይንፈልጦን ኢና ስለዚ ሕዲ ኢልናስ ኩሉ ግዜ ንነፍስናስ ባዕልናስ እንታይ ንብላ ንሕይላ ዲና ወይስ ነድግማ ነበርትዓ ዲና ወይስ ሓይላ ንወስደላ ኩሉ ግዜ እንነብሮ ህይወት ካብ ኣእምሮና እዩ ዝጅምር ወይ ካብ ኣእምሮና እዩ ዝፍልፍል ከምዚ ሓንቲ ጥቕስላ ኣብ መጽሓፍ ቅዱሲ ህይወት ካብ ኣእምሮ እያ እትፍልፍል እሞ ልዕሊ ኩሉ ንኣእምሮኻ ትኸናኸኖ ትብል ኣብ ምሳሌ 4:23 ማለት እዩ ስለዚ ህይወት ካብ ኣእምሮና ትብገስ ካብ ኮነት ንኣእምሮና ኩሉ ግዜ ፀፅብቑ ንንገሮ ግን ምስ ነፍስና ዘለዎ ዝርርብካ ኩሉ ግዜ ፖዚቲቭ ይኹን ወላ ዝጎደለ ነገራት እንተሃለወና ንጎደሎና እንዳጠቐስና ኣክንዲ ነፍስና ነዳኽሞ ነቲ ዘለና ፅቡቕ ነገር ነቲ ዘለና ፖዚቲቭ ነገራት እስኽካ ነፈእቲ ኢኺ ኣነ እኮ ጅግናይ ኣነ እኮ ከምዘይ ገሌልካ ንነፍስኻ ነቲ ናትካ ኮንፊደንስ ሓፍ ዘብል ዓይነት ቃላት ምስ ኣእምሮና ምዝርራብ ንላመድ እንተኽኢልና እውን ብዛዕባ ነፍስና ፖዚቲቭ ኣፊርሜሽን ምልምማድ ከድልየና እዩ ንኣብነት ፖዚቲቭ ኣፊርሜሽን ማለት ኣወንታዊ ዝኾነ ቃላት ንነፍስኻ ክትነግራ ከለኻ ማለት እዩ ከምዚ ሓደ ናይ ፖዚቲቭ ኣፊርሜሽን ኣማኸርቲ ዝብልዎ ኣብ መስትያት ቀሪብካ ሕጂ ንኣብነት ኣከንዲ እዋይ ኣነስ ከምዚኣ ኮይነ እምበር ቆርጪ ጨምር እዚኣ ጨጉረይ እምበር ከምዚኣ ኮይና ኣዒንተይ ቁርብ ፍሪተ ዝብላ ገለ መለ ዘይኮነ በቃ ኣብኡ ቀሪብካሲ ፀፅቡቕ ነገር ዘለካ ፖዚቲቭ ነገር እዋይ ኣነስ ክፅብቕ ኣነስ ከምዚ ምሻሎ ንፍዕቲ ኣደየ ኣነ መስተውዓሊት ኣነ ኮንፊደንስ ኣለኒ ወላ ነቲ ዘይብልካ ነገር ማለት እዩ ኢልካ ንነፍስኻ ፖዚቲቭ ጥራይ ነገር ክትነግሮ ከለኻ ኣእምሮና ነቲ ንብሎ ዘለና ነገራት ተቐቢሉ ከም ሓቂ ምሲሉ ኣብ ህይወትና ከዓ ከም ሓቂ ክሰርሓልና ናይ ምግባር ተኽእሎ ስለ ዘለዎ ነቲ ዘይኮነ ብሕጂ ግን ክትኮኖ ትደሊ እውን እንዳሓወስካ ማለት እዩ ፅቡቕ ነገራት ወይ ከዓ ፅቡቕ ነገራት ዘለካ ፅቡቕ ባህሪ ዘለካ ፅቡቕ ምሰባት መቅርራብ ዲ ፍቕሪ ስድራ ቤት ዲ ኩሉ ዘለካ ነገር ኣብ መስትያት ቀሪብካ ወላ ና 5 ደቂቓ ኣብ መዓልቲ ፖዚቲቭ ኣፊርሜሽን ምግባር ንጥዕና ኣእምሮና ብጣዕሚ ኣገዳሲ ስለ ዝኾነ ንላመዶ